ዕድላት ከበላሽውካ ዝኽእሉ ብዙሓት ነገራት ኣለዉ ኣብዚ ሓደገኛ ዝኾነት ዓለም ኢና ንነብር ስለዚ ለባም ጥራይ ዘይኮነስ ጥንቁቕ ንምዃኑ እውን ይግባእ እዞም ሕማማት ኣተሓሳስባና ድማ ቀተልቲ እዮም ነቲ ዝጀመርካዮ ጽቡቕ ነገራት ኩሉ ከበላሽውዎ ይኽእሉ እዮም ስለዚ ሕጂ ነዞም ሕማማት ኣተሓሳስባና በብሓደ ክንሪኦም ኢና ከመይሲ ከም እትፈልጥዎም እንታይ ምዃኖም መፍትሒኦም ኣነ ድማ ኣብዛ ጉዳይ እዚኣ ክኢላ እየ ምክንያቱ ኩሎም እዞም ሕማማት ሓሚመዮም ስለ ዝነበሩ ስለዚ ጽቡቕ መኽሪ ክህበኩም ይኽእል እየ እቲ ቀዳማይ ሕማም ሸለልትነት እዩ እንታይ ገዲስኒ ኢልካ መንኮብካ ምስባር እዩ እቲ ሰብ ወላ ሓንቲ ኣየገድሰንን እዩ ዝመጽእ ይምጻእ እቲ ጸገም ናይ ምንስፋፍ እንታይ እዩ መሲልኩም እንዳንሳፈፍካ ናብ ጫፍ ዓወት ናብ ጎቦ ወጽእ ኣይትኽእልን ኢኻ ገለ ሰባት ክንዚ ዝኣክል ነገር ስለምንታይ እየ ዝደክም ይብሉ ዓወት ሰዓራይ ንምዃን ግን ክትደክም ክትሰርሕን ኣለካ መፍትሒ ናይ ጽቡቕ ህይወት እንታይ እዩ ኣብ ክትገብሮ ኩሉ ነገር ኩሉ ዓቕምኻ ኣወፊኻ ስራሕ እዩ ዝኾነ ይኹን ስራሕ ይኹን ብግቡእ ስራሕ እዩ ከምኡ እንታይ ጌርካ ወይ ዕድላት ክኸፈትልካ እዩ ወይ ድማ እቲ ትሰርሖ ዘለኻ ስራሕ ንዓኻ ከም ዘይከውን ቀልጢፍካ ትፈልጥ ኢኻ ገለ ሰባት ዝሓሸ ስራሕ እንተዝረክብ ነይረ ጽቡቕ ገይረ ምሰራሕኩ ነይረ ይብሉ እዚ ግን ናይ ኣእምሮ ምትላል እዩ ኣብዛ ዘለኻያ ኮይንካ ጽቡቕ ጌርካ ስራሕ ካብዚ ሕማም እዚ ተገላ እቲ ካልኣይ ሕማም ውሳኔ ምስኣን እዩ እዚ ናይ ኣእምሮ ልብሰ እቲ ሰብ ክውስን ኣይክእልን እዩ እዚ ድማ ሕማም ይኸውን ቀልጢፍካ እውን ኣይትፈልጦን ኢኻ ኣብ መንጎ እየ ዘለኹ ግን ጌጋ ወገን እንተወሲነኸ ኢሉ ይጭነቕ ስማዕ ድሕሪ ግዜ እኮ ኣየናይ ወገን ምዃኑ ኣየገድስን እዩ ጥራይ ካብቲ ዘለኻዮ ውረድ ዝኾነ ይኹን ወገን ይሓይሽ እቲ ዝበለጸ መንገዲ ህይወት ወይ ንየማን ወይ ንጸጋም እዩ ሓደ ኣንፈት መሪጽካ ብሙሉእ ዓቕምኻ ተንቀሳቐስ ገለ ሰብ ጌጋ እንተኾነኸ ይብሉ ጌጋ እንተኾይኑ እኮ ቀልጢፍካ ኢኻ ትፈልጦ ህይወት ብዙሓት ውሳነታት ዝመልአት እያ እቶም ጌጋ ዝኾኑ ውሳነታት ዝሓሸ ውሳነ ንምውሳን ተመክሮ ይህቡኻ ስለዚ ክንደይ ውሳነታት ከም ዘምለጡኻ ዘይኮነስ ክንደይ ውሳነታት ከም ዝኣተኻ እቲ ጅግንነት ኣብኡ እዩ ዘሎ እቲ ሳልሳይ ሕማም ጥርጣረ እዩ ጥርጣረ ልክዕ ከም ለበዳ እዩ ካብ ኩሉ ዝኸፍአ ድማ ንነፍስኻ ምጥርጣር እዩ እቲ ሰብ ንነፍሱ ይጥርጥር እዚ ነገር ክሳብ መወዳእታ ይገብሮ ይኽእል ዶ ይግባኣኒ ዶ እዚ ኩሉ ዓወት ክገብሮ ይኽእል ዶ ኩሉ ይሓስብ ኢሉ ይሓስብ ሰርዝዎ ዝኾነ ሰብ ዝኾነ ናይ ነፍስኻ ምጥርጣር እዚ ንመጻኢኻ ክንደይ ጎዳኢ ከም ዘለዎ ክነግረኩም ክትግምቶ ትኽእል ኢኻ ስለዚ እቲ መፍትሒ ነታ ሳንቲም ገልብጣ እሞ ኣማኑ ኹን ክትኣምኖም ዝግብኡኻ ብዙሓት ነገራት ኣለዉ እቲ ቀንዲ ግን ንርእስኻ እመን ዋጋ ርእስኻ ምፍላጥ መጀመርታ ናይ ዓወት እዩ እቲ ራብዓይ ጭንቀት እዩ እዚ ኣዕናዊ ሕማም እዩ ጭንቀት ናይ ጥዕና ጸገም ማሕበራዊ ጸገም ስድራቤታዊ ጸገም የምጽእ ኣዝዩ ኣዕናዊ እዩ ብዙሓት ግዜ እንተተጨኒእካ ናብ ምንብርካኽ የውርደካ ናብ ልመና እውን ከብፅሓካ ይኽእል እዩ ኣነ እዚ ክንደይ ሕማም ምዃኑ እፈልጥ እየ ምክንያቱ ኣዝያ ሓሚመዮ ነይረ ዓብዪ ተጨኒቐ እየ ነይረ ንዓይ ዝጠቐመኒ መኽሪ ክህበኩም ከምቲ ኣነ ዝገበርክዎ ግበሩ ጭንቀት ኣቋርፅዎ መን ይደልዮ ቀሊል እዩ ኣይብልን እየ ግን ዝኽፈል ትኸፍልዎ ይወፅእ እዩ ኣነ ነዚ ናይ ጭንቀት ልምዲ ንምስባር ዳርጋ ሓደ ዓመት ወሲድለይ ቀሊል ዓመት ኣይነበረን ካብቶም ዘሕለፍክዎም ዝኸበደ ዓመት እዩ ነይሩ ኣብ መወዳእትኡ ግን እቲ ህበይ ካብ ዝባነይ ወርዩ ካብቲ ጾር ተገላጊለ ኣብ ጭንቀት ድማ ዘንድቕ ህይወት ክትነብር ከም ትኽእል ተረድየ ካብ ጸገም ወይ ካብ ብድሆ ናፃ ዝኾነ ህይወት ማለት ኣይኮነን ካብ ጭንቀት ናፃ ዝኾነ ህይወት እምበር እቲ ሓሙሻይ ሕማም መጠኑ ዝሓለፈ ጥንቃቐ እዩ ገለ ሰባት እዚ ሕማም ስለ ዘለዎም ብዙሕ ነገር ኣይህልዎምን እዩ ፈራሕ ኣካይዳ እዩ ኣነ ንዓይዚ ዝዓበየ ጥንቃቐ ስራሕ ምጀመርኩ እየ ነይረ እንተኾነኸ እንዳበልኩ ይጽለል እዚ እንተተፈጠረኸ እዚ ምስ ዝኸውን ከ እንዳበልኩ ይሓስብ እዚ ቋንቋ ተኻታት እዩ እዚ እንተኾነኸ እዚ እንተኾይንኸ ልዕሊኡ ድማ እቲ እንተተፈጠረኸ ካብ ከመይ ዝበለ ጸገም ከም ዝኣቱ ሪኦም ስለ ዘይፈልጡ ይሓይሽ ይብሉ ዘይምፍታን ይሓይሽ ይብሉ ንህይወተይ ዝቐየረ ነገር ክነግረኩም ኩሉ ነገር ሓደገኛ እዩ ካብ ትውለድ ጀሚርካ ሓደገኛ እዩ ምፍታን ሓደገኛ እንተመሲልኩም ዘይምፍታን ዘምጽኦ ሳዕቤን ክሳብ ትርኢ ተጸብሕ ወፍሪ ምግባር ሓደገኛ እንተመሲልካ ወፍሪ ዘይምግባር ዘምጽኦ ዋጋ ክሳብ እትርኢ ተጸብሕ ኩሉ ነገር ሓደገኛ እዩ
ممرعاو حدقنيا እዩ ቆልዓ መውላድ ሓደገኛ እዩ ስራሕ ምጅማር ሓደገኛ እዩ ገንዘብ ምውፋር ሓደገኛ እዩ ክነግረኩም ህይወት ክሳብ ክንደይ ሓደገኛ ምዃና ብህይወት ዝመጽእ የለን እቲ እንግሊዛዊ ከምዚ ይብል ነገራት ከምኡ ካብ ኮኑ እስከ ንፈትኖ ልክዕ ህይወት ንዓይ እያ ተፈጢራ ኢልካ ፈትና ገለሰብ ኣነ ውሕስነት እየ ዝደሊ ይብል ጽቡቕ ኬድ ኣብ ኩርናዓት ተሓባ ብምንጻፍ ጉልበካ ኢና መዓልታዊ 3 ግዜ መግቢ ከነምጻልካ ኢና ክንሕልወካ ኢና ወላ ሓንቲ ነገር ንኻይትኸውን ክንካናኸነካ ኢና ምናልባት ክሳብ 100 ዓመት ትነብር ትኸውን እቲ ሰብ እወ ክሳብ 100 ዓመት ምነበርኩ ይብል ግን እዚ እንታይ ዓይነት ህይወት እዩ ውሕስነት ኣይትሕተቱ ጅግንነት ድለዩ ኣብ ክንዲ ኣብ ኩርናዓት ተሓቢኻ 100 ዓመት እትነብር 30 ዓመት ሙሉእ ጅግንነት ዝመልኦ ህይወት ምንባር ይሓይሽ እቲ ሻድሻይ ሕማም አሉታዊ አተሐሳሰባ እዩ እዚ ኩሉ ግዜ ነቲ ሕማቅ ነገር ነቲ ጸገም ነቲ አሸጋሪ ነገር ጥራይ ምርአይ እዩ ስለምንታይ ካይሰርሕ ምኽንያት ምድላይ እዩ አሉታዊ ሰብ ሕማቅ ህይወት እዩ ዝነብር እንታይ ቁኑዕ ከም ዝኾነ አይፈልጥን እዩ ክፈልጡን አይጽዕርን እዩ እንታይ ደኣ ጌጋ ከም ዘሎ እዩ ጽቡቕ ነገር አይደልን እዩ ጉድለት እዩ ዝደሊ ጉድለት ምስ ረኸበ ድማ ይሕጎስ ከመይ ዝበለ ነውሪ እዩ እዚ ሰብ እዚ ብመስኮት እንተሪኡ እቲ ጽቡቕ ፀሓይ ዘይኮነስ እቲ ኣብቲ መስኮት ዘሎ ርሳሓት እዩ ዝርኢ እቲ ዕውት ሰብ ድማ ይመጽእ እሞ ኣይሰርሕን እየ ዝብል 5 ምኽንያታት ኣለኒ ይብል ዓሻ ሓንቲ እኮ እያ እተድልየካ 5 እንታይ ገበራ ንኣሉታዊ ሰብ እቲ ብርጭቆ ፍርቂ ባዶ እዩ ንጽቡቕ ሓሳብ ግን ፍርቂ ሙሉእ እዩ ሓደ ዓይነት ብርጭቆ ንኽልተ ሰባት ዝተፈላለየ መንገዲ ዝጸልዎም ስለምንታይ እዩ ምኽንያቱ ነገራት ከመይ ጌርካ ትሪኦም እዩ ዝውስኑ ህይወትና ብዝበለጸ ዝጽልዎ ነገራት ከም ዘለዋ ምርኣይ ዘይኮነስ ነገራት ከመይ ኢልና ከም ንሓስቦ እዩ መምህረይ ዝነበረ ኤርል ሾፍ ዝመሃረና ዓቢ ነገር ኣሎ ድኻ ዝኾነ ኣተሓሳስባ ንመብዛሕትኡ ሰብ ድኻ ይገብሮ ይብል ድኻ ናይ ስራሕ ልምዲ ዘይኮነስ ድኻ ኣተሓሳስባ መብዛሕትኡ ሰብ ጽቡቕ ገይሩ ይሰርሕ እዩ ግን ጽቡቕ ገይሩ ኣይሓስብን እዩ ሾፍ ከምዚ ኢልኒ ኣእምሮ ከም ፋብሪካ እዩ መዓልታዊ ሙሉእ ተሓስቦ ሓሳባት ናይዚ ኣእምሮ ፋብሪካ ዝኣቱ ጥረ ነገር እዩ ቁጠባዊ ማሕበራዊ ገንዘባዊ ህይወትካ ድማ ካብዚ ጥረ ነገር እዚ እዩ ዝህነጽ ከምቲ እተሓስቦ ከምኡ ትኸውን ኣነ መዓልተይ ጋዜጠኛ ብምንባብ እየ ዝጅምር ነይረ ውግዕ ዕግርግር ቀትለት ስርቂ ሓደጋ እዚ ኩሉ ናብ ኣእምሮ የእትዎ ነይረ ሽዑ መዓልተይ ይጅምር እንታይ ዓይነት መዓልቲ ከም ዝውዕል ክትግምቱ ትኽእሉ ኢኹም ቁጠባዊ ተንበርኪኸ ነይረ መዓልታዊ ናብዚ ናይ ኣእምሮ ፋብሪካ ሓደ የመን ጎሓፍ እንዳዕጥኻ ከመይ ኢልካ ጽቡቕ ሃብታም ህይወት ክትህልወካ ይኽእል ኣይክእልን እዩ ስሚንቶ ኬክ ክትሰርሕ ከም ምፍታን እዩ ሓደ ተማሃራይ ምስጢር ሮን ከመይ ጌርና ይናጽብ እንሃንጽ ኢሉ ሓቲትኒ ቀሊል እዩ ኢለዮ ቀሊል እምበር ቀለልቲ ስራሕ ማለት ኣይኮነን ጽቡቕ ህይወት ንምህናጽ ቁኑዕ ጥረ ነገር ምሮጽ ነቲ ጌጋ ጥረ ነገር ኣወግድ ኩሉ ድማ ብሓሳባት እዩ ዝጅምር ስለዚ እንታይ ከም እትሓስቡ ተጠንቀቑ ንስኻትኩም ሓደ ሰብ ኣቡንኩም ሽኮር እንተዝውስኸልኩም እንታይ ምኾንኩም ደሓን ጸገም የብሉን ምበልኩም መርዚ እንተዝውስኸልኩም ከ ምመትኩም ትምህርቲ ቁጽሪ ህይወት ሽኮርን መርዝን እያ ስለዚ ተጠንቀቑ እቲ ዝፈትዎ ዓርከይ ብጌጋ መርዚ እንተዝውስኸለይ ይብል ገለ ሰብ ትመውት ኢኻ ትምህርቲ ቁጽሪ 2 ቡንካ ሓሉ መን ኢዱ ከም ዘእቱ ኣየገድስን እዩ እቲ መርዚ ካብ ጸላኢኻ ይመጽእ ወይ ካብ ፈታዊኻ ሳዕቤኑ ሓደ እዩ ሸፍ ዝመሃረኒ ዓባይ መኽሪ መዓልታዊ ኣብ ኣፍ ደገ ኣእምሮኻ ዘብጭ ናብ ኣእምሮኻ ዝኣትዉ ንስኻ ውስን ንዝኾነ ሰብ ዝደለዮ ጎሓፍ ናብ ኣእምሮኻ ከም ዝድርበ ኣይተፍቅድ ምኽንያቱ እቲ ሳዕቤን ንስኻ ኢኻ ትነብሮ እቲ ናይ መወዳእታ ግን ድማ ቀታሊ ዝኾነ ሕማም ምዕዝምዛም እዩ ምብካይ ምጉርምራም ጥርዓን እዚ ንመጻኢኻ የጸልምቶ እዩ 5 ደቂቕ ኣብ ምዕዝምዛም እንተኣጥፊኻ 5 ደቂቕ ኣባኺንካ ኣለኻ ምናልባት እውን ናይ ፋይናንስ ካንሰር ትጅምር ኣለኻ ማለት እዩ እዚ ድማ ኣብ መወዳእታ ዘየድሊ ናይ ጣዕሳ ህይወት እዩ ዝወስደካ ነዚ ሓደገኛ ሕማማት ኣይተላሙዱ እዞም ንጽቡቕ ነገር ዘበላሽው ነገራት ምፍላጥ ኣገዳሲ እዩ ውግእ ተጀሚሩ እዩ ዘሎ ሎሚ ምሸት
صباح بأمره والكسب محبراوي كتبع نتي وجه كم تسعره رجعتنياتكم إذا تمهرتي دماء حجزكم إيه إذا فيديو انت فاتيكم لايك سبسكرايب أي تحمقيكم مخالي فيديو سجاب نرحب سلسلنا